سلام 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 كما يوعلكم كما يقنيكم خمتلو من كالم معنتي بحنت حصرت بلت فيديو امسيكم زلهو اذا فيديو دي بليز كساب موداتا خطريوا محصنكم ازي اقداسيتم طقاميتنا انا كل فيديو كل ساعه قداسي اللي انا نزوق دي اجن فليز بلت يا كابت شرح على زلها كامباني ناس اجنزب انت يمسل كم تلمود ناب سكرين شير كنكيدنا او نطبطات سلازلنا كابو كنقصل ازي كبل كلهو اب بستفرله عدتات نناتو سمالو انا بزلخو عد بي اس انتي بحال 401 كي بحال بخال خا نناتو اللو سلازي كلكم اصنيلكم كتكاتلنا بخبري نعدن اوكي ثانك يو سلازي نبتارسنا انتايو 401 كيز بحال حصار ملسي 401 كي ناي طروتا ገንዘብ ማለት እዩ ናይ ጥሮታ ገንዘብ ንስኻ ትሕጋግ ዲና ንብሎ ባዓድና ጥሮታ እንታይ ኢና ንብሎ ናይ ጥሮታ ትሕጋግ ተዋሂበ ገለ ትብል ኣብዚ ዓዲ ብባዕልኻ ዝኣከብካዮ ብባዕልኻ ዝቕመጥካዮ ኢኻ ጥሮታ ድሓር ክትርክብ ትኽእል ማለት እዩ ብዘይካዚ SSI እዩ ካልእ እዩ እዚ ግን ናይ ጥሮታ እዩ ሕጂ 401 كي بوتوم زسرحوخا زلو تكال نسخا اب هوسبيتال دخا سره حد كامباني دخا سره نا انجينير دخا سره دكتور دخا نرس دخا نو مار وات كند زخونكا خون ازي مس كامباني تسرح عند حركونكا 401 كي او فوري غبروخا هي بلا بلا امانيال نحنا ازي عينت علنا 401 كي زبحال كمزي بلان علنا سلازي نابت بلان جوين كتقبر تدل دخابلخا ابت مجمريا قطرخا خلو مالتي سو اوه انتل كام هو كتب له مخازم حصن مالتي قداس حساب زخوني جي اوتوماتيكالي كابتنات كاب بيتشيك اكلت سومن دخانسخا تخفل او ورح دخا تخفل كابو اوتوماتيكالي جنزب يخيد ناب 2401 كي account تخفضو account تكفتها حدا بروكيج account اللهم صوم بتناتم من قد خيركا مالتي سلازي بأمس كفتكايو نابو زعاتو ورحاوي جنزبي قدمي زخوني نابخا قدمي مصو سلازي سي 401 كي كموين زبلوس قدمي نسخاس نابو يخفلالو مالتي ستات منس حدا تاكسي زي كفلكالو زخيد زلو جنزبي بالطعمي صبو جنزبي تتقمتاتو حدا بحدا خرينا ازي نسخا خاتوسن ناتكا وساني انا خد ليك كاديو اي ليك كانديو كتغرفو تخلها ግን يجوالي سخونه سب يدليو معناتو طروتا احنا كود 65 አካባቢ ዓመት 64 ዓመት ጥሮታ ትወጽእ ካብ ዝዓዲ ስለዚ ድሕሪኡ ዘሎ እንታይ ገርካ ክትካይድ ማለት እዩ ንዑ ዝኸደካ ዘካይደካ ገንዘብ እዩ ኢላ ኣነ ጥሮታ ይደልኒ ኣነ ኢንቨስት ይገብር ኣለኹ ሪል ኢስቴት ካለ ኣለኒ ቢዝነስ ኣለኒ ካለ ኣለኒ ትብል ድሕሪ ኮንካ ምናልባት ካልእ ዝተፈላለዩ መገዲ ግን እዚ ولا سوني هالوكا ولا تبيزنس هالوكا ولا خالي هالوكا يحاف تهاب الزي مالتنا نبزلنا احنا مهنياتو اقداس خصاب زخونه ناي طروتا خا مو تقاطيمو خالي تقاطيمو زغنزب زين ابز خير يبلون اتي ناتم مسخازلو صدرخا دقخا زمحلالف غنزب مالتي سو بزح عينت زلو قال هجي نري على ما عندك اذا تريوا زلهم تراديشنال 401 كي سعودنا هلا روز 401 كي كرينا then زي بزحين رأينا 403B 457B زي رز IRA زي انكلتين كانوا وادرنا وددر قالوا انا زي انكلتين so نسن اي كلتيو اي كتمرص خل وي انا خلتيو خوس دي انتلك انا خلتيو في اللي يالو كتكيت خل مالتي so كم ويزبلنا اتي جنزب نسخه قدمي تاكسي مخفالكا ناوز خير جنزبي منس نتي نسخه تاكس خفلون يوحدلكا مالتي وزر حدا تقومو أقداس زيو لسين أبنة السخا 100 شح آتاوي أب عامت هلكا سلازي كابزي 100 شح 10% وكا 10 ناب 401 كي سريج كانبل سو خندي أزخون زلا 10 شح مالتي سلازي كابزي عند حراق دينا خندي أتريفنا 9 شح دولار ترلو أنا نسخا تاكس تخفلن نايزن 9 شح حدا تقوم لك مالتي مغنياتو
ኣብዚ ሰዓት እዚ ታክስ ብራኬት ናትካ 25% ክኾን ኣለዎ እዚ ታክስ ብራኬት እንታይ እዩ ቀስ ኢለ ቪድዮ ሒዘ ክመፅእ እየ ኣብ ስፔሻል ዛትስ ማይ ፊልድ ማለት እዩ ሶ ክመፅእ ማለት እዩ ሶ እንድሕር ንኣብነት 25% ታክስ ብራኬት ኣለካ ኮይኑ 25% ትኸፍል እንድሕር ኮንካ እዛ 10,000 ከይዳ ዘላ ናታ 25 ኢልና 2,500 እያ ስለዚ 2,500 ክትከፍሎ ዝግባእካ ነቲ መንግስቲ ንስኻ ናብ 401k ሰዲድካ ኩሉ ማለት እዩ ፕላስ ናይቲ 7,500 ዘሎ ስለዚ ኣብ 401k ዝገንዘብ እዚ ክዓቢ እዩ ኣብዚ ኢንቨስትመንት ኣለካ ንኣብነት ካብ የር 6% ዲኻ ተመላሲ ክትረክብ 7 ዲኻ ትረክብ 8 ዲኻ ትረክብ ዲፔንድ ኣብቱ ተዋፊርካዮ ዘለኻ ኢንቨስትመንት በቲ ዓይነት ካምፓኒ ትሰርሓሉ ዘለኻ እዩ ስለዚ ብዙሕ ኣብዚ ትጠቕሙ ራእይዎ ናይ ታክሲ የጉድለልካ ሽዑ ንስኻ ታክሲ ኣብዚአን ጥራሕኻ ትኸይድ ኣብ ናይዚአን ክትኸፍል ማለት እዚ ክብል ከለኹ ግን ታክሲ ኣይትኸፍል ማለት ኣይኮነን መወዳእታ ክትከፍሎ ኢኻ ሕጂ መወዳእታ ትኸፍሎ ግን እንታይ ኣለዎ ትጠቕሚ ንኣብነት ሕጂ እንድሕር ብራኬት ናትካ ታክሲ 25% ካብ ሚእቲ ትኸፍል እንተሊኻ ካብ ወዲ 59 ፈረቓን ዓመት እያ ክሳብ ኣያ ማለት ኣብኡ ምስ ኮንካ ግን እዚ ሕጂ ተእትዎ ዘለኻ ዘይክተእትዎ ትኽእልካ ስለዚ እዚ 25 ብራኬት ትኸፍሎ ዘለኻ ታክሲ ብራኬት ትኸፍሎ ዘለኻ ኣብዚ ሜቢ 15% ክኸውን ይኽእል ወይ ከዓ 10% ስለዚ ስቲል ገንዘብ ሴፍ ጌርካ ኣለኻ ማለት እዩ ጊዜ ኣኽደግማ እዚ ተዋፍሮ ገንዘብ ብውሕዱ ክሳብ ወዲ 59 ዓመትን ፈረቓን ክትንከፍ ዘይብሉ እዩ ብዓይኒ ሕጊ ከተውፅኦ ትኽእል ኢኻ ቅድሞ ምስ ፔናልቲ ወይ እውን ሰውፅኻ ኢኻ ታክሲ ናይ ግድን ክትከፍሎ ኣለኻ ማለት እዩ ስለዚ እዚኣ ተቐንዲ ናይ ታክሲ ብዙሕ ኣድቫንቴጅ ወይ ከዓ ጠቕሚ ከም ዘለዎ ርኢና ኣለና ማለት እዩ ካልእቲ ጥቕሚ ናፃ ገንዘብ ትረኽበሉ እዩ ናፃ ገንዘብ ክብል ከለኹ ራእዮ ቢ እንታይ ትብል ዘላ እቶም ትሰርሓሎም ዘለኻ ካምፓኒሲ ሄይ ኢሎም ንኣብነት ኣብዚ 10,000 ኣለና ንኣብነት ንስኻ እንድሕር ክሳብ ሊሚት ኣለዎም ናምበር ኣለዎም ክሳብ ክንዲ ዘይብኻ ክሳብ 10,000 እንድሕር ኣብ ዓመት ናብቲ 401k እንድሕር ተእቱ ኮንካ ናይዚ ንሕና 50% ከዓ ንሕና ማች ክንገብረልካ ኢና ብለኻ ማች በቃ ክንህበካ ኢና ስለዚ ናይዚ 10,000 5,000 ኣብ ዓመት ከዓ ናፃሕብካ ኣለዎ ሰም ገንዘብ ሶ እዚኣ ክትፍለጥ ዘለዋ እታ ትሰርሓላ ዘለኻ ካምፓኒ 401k ኣለዋ ድዩ ኣለካ ድዩ እንተሊካ ከዓ ንስኻ ኤምፕሎየር ማች ኣለዎም ድዩ እሶም ባዕሎም ከ ዶላር ቱ ዶላር ንኣብነት ካብ ቅርሺ 50 ሳንቲም ቅርሺ ናትካ እንድሕር ከፊልካ ንሕና ከዓ 50 ሳንቲም ክንከፍለልካ ኢና ክብልካ ክእሉ እዮም ማለት ግሮው እንዳገበታ ቅርሺ 10 ቅርሺ ተሕርካ ኢና ከም እንዳበለት ትኸይድ ማለት ወይ ከዓ ካብ ቅርሺ 20 ሳንቲም ክብልካ ክእሉ እዮም ካብ ቅርሺ 10 ሳንቲም ክብልካ ክእሉ እዮም እቲ ዝህቡ ከፍልካ ከዓ ንሳቶም ከዓ ንሕና ን4 ዓመት ጥራሕ ኢና ንኸፍለልካ እምበር ካብኡ ኣይንኸፍልን ክብልካ ክእሉ እዮም ዲፔንድ ናይ ባዕለን ሕጊ ኣለዎን እዚኣ ግን ኣገዳሲት ነጥቢ ክሳብ ዝኾነት ብጣዕሚ ክትሕዝዋ ደስ ይብለኒ ኣብ ካምፓኒኹም ኤምፕሎየር ማቸር ናይ 401k ኣለዎም ድዩ ኤምፕሎየር ማቸር ተልኩም ክፈልጡ ማለት እዩ ስለዚ እንተልይዎም ክንደይ እዩ ንሕና ክንዲ ዝኸፈልካ ክፈል ስጋብ 5,000 ኢና ንህብኻ ዝብል እንድሕር ኮይኖም ናብኣ ከተበፅሓላ ዘለካ ጉዳይ ክትከይድ ኣለካ ማለት እዩ ዝለዓለት ገንዘብ ክሳብ ዝኾነ እዚኣ በቃ ኣብ ሂወትካ ናፃ ገንዘብ ትረኽባ እያ ምክንያቱ ካልእ ሰሪሕካ እዩ ካልእ ከዓ ኣዋፊርካ እዩ ካልእ ርሂፅካ እዩ እዚኣ ግን እታ ናፃ ገንዘብ ትረኽባ ማለት እዩ ንኣብነት እንታይ ኢልና ኣሎ ብዚ ኣብነት ተምፂና ሓደ ሰብ 60,000 ኣብ ዓመት ኢንካም ኣለዎ ኣታዊ ኣለዎ ስለዚ ሰብ እዚ ኣታዊኡ ኣብ ዓመት 60,000 እዩ ካብዚ 6,000 ናብቲ 401 ኮንትሪቢዩት ይገብር 6,000 ናይ 60,000 ናብ 401 ይኸይድ ማለት እዩ ስለዚ ማይናስ 3,600 ናብ 401k እዚኣ 6% ይኸይድ ማለት እዩ እዚ ሰብ እዚ ታክሲ ፋይሉ ክኸፍል ከለኹ እንደና ኣለና ከም ወያ ዝበልናዮ ካብዚኣ 60 ዝጎደሎ 3,656 ጥራሕ ታክሲ ክኸፍል ማለት ቀረፅ ክኸፍል ናተኒ ስንታይ ብሎ ኣለዉ ናይዘን
3600 ወይ ከዓ ናይዘን 6% ኮንትሪቢዩት ዝገበርካዮም ከዓ ናተን ከዓ እንታይ ኢሎሞ 50% ክንከፍለልካ ኢና ተም ካምፓኒ ኢሎሞ ስለዚ ናይዘን 50% ከዓ በቶም ኤምፕሎየር ማችን ዝበልናዮም ከዓ ከፍሉ 3800 ከዓ ካብ ካምፓኒ እዩ እዚ ሰብ እዚ ራእይዎ እዚ ሰብ እዚ ክንደይ ረኺቡሎ እዚ ገንዘብ እዚ 800 ረኺቡሎ 800 ፕላስ 3600 ኣለዎ ማለት እዩ ከባቢ ናይዚ 5400 ይኸውን ናይ 401k ኣብ ዓመት ይኸይድ ኣሎ ናቱ 5400 ኣከባቢ ማለት እዩ እዚ 5400 እንድሕር ናብቲ ሚቹዋል ፋንድ ድዩ ETF ድዩ በቲ ንሶም ዝቡኻ ሊሚት ኣለዎም ናቶም ኣብ ደስ ዝበለካ ኢንቨስታት ገብሮናኻ ናብኡ እንድሕር ከይዱ እንዳወለደ ይወልድ ገንዘብካ እንዳዓበየ ይዓቢ ማለት እዩ ሶ ኢምፖርታንት እያ እዚኣ ኣገዳሲት እያ እዚኣ ሶ ናፃ ገንዘብ ትረኽበላ ሜይላ ኢና ንብል ዘለና እዛ ኤምፕሎየር ማች ትብል ቨሪ ግድ ገንዘብ ማለት እዩ ሶ ብምቕፃል ካልእ ጥቕሚ እዚ ክብል ከለኹ ግን እንታይ ኢልና ዘሎ ሶ ንስኻ ሜይቢ ከም ለሰይ ሂቦም ካዮም ኦልሬዲ ማለት እዩ ሶሪ ናብታ ፒሬክ ኣቶ ለሰይ ንስኻ 3600 የብሎም ዘለዎ ንስኻ ኣነስ ጋብ $5000 ከእቲ ኣብ ዓመት ተልካ ዋላ በልዳ እምበር ስቲል እታ ንሶም ዝብኻ 800 ካፕ እያ ካፕ ማለት እዩ ካፕድ ኮይና ሶ እዚ ክሳብ ክንደይ ይህቡኻ ክትፈልጦ ኣለካ ሶ ንስኻ ክሳብ ዓቕምኻ ክሳብ ክንደይ ክትከይድ ትኽእል ኢኻ በዚ ናይ 2023 ክሳብ $22500 ክትከይድ ትኽእል ኢኻ ኣዝ ኢንዲቪጁዋል ታክሲ ዘይክፈሎ ገንዘብ ተእትዎ ናብቲ ናይ 401k ዝኸይድ ኢንቨስትመንት ናትካ ማለት እዩ ድሕሪኡ ኣብ መወዳእታኻ ታክሲ ትኸፍለሉ ኣብዚ ክትንቀቕሉ ዘለኩም ንስኻ 3 ዓመት ብውሕድ ክሰርሕ ኣለካ ምሳና ከም ኮንትራት ይብልኻ እዮም ገሊኦም ምናልባት 2 ዓመት ጥራይ እንድሕር ሰሪሕካ ንስኻ እዚ ዝህቡኻ ዘለዉ 5,000 ዓመት ዲገለ ክህቡኻ ኣይትሕሰብ እታ ኮንትራት 3 ዓመት ድሕር ኮይና 3 ዓመት ድሕሪ 3 ዓመት ኮንትራት ካብ ምስ ወዳእካ ደንሽዑ ካብኡ ዋላ ስራሕ ክትቀይር ትኽእል ኢኻ ስቲል እቲ ዝሃቡኻ ገንዘብ ወይ ከዓ እቲ ናትካ ንሶም ዝሃቡኻ ናትካ ናብ ዝኸይድ የብሉን ኩሉ ሻዕ እቲ ናትካ ኮንትሪቢዩት ትገብሮ 6% እቶም ንሶም ዝቡኻ ዘለዉ ናይዚ 3% ክንብሎ ኢና 3% እያ 50% ናቱ ማለት እዩ ናቱ ንሱ ግን ክወስድዎ ክእሉ እዮም እንድሕር 3 ዓመት ዘይጌርካ ሶ ድሕሪ 3 ዓመት ግን ንስኻ ተደሊኻ ስራሕ ፀሊካ ስራሕ ክትቀይር ትኽእል ኢኻ ወዲካ ኢኻ ኩለንተን ዝቡኻ 800 ፕላስ ናትካ ናብ ካሊእ ኸዳ ማለት ክትቐፅለን ትኽእል ኢኻ ሶ ኣብዚ ዓመት እዚ 2023 ሊሚት ኣለዎ ስቕ ኢሎም ዝህቡኻ ኣይኮነን እዚ ገንዘብ እዚ ኣሕዋት ምክንያቱ ኩሉ ሰብ ክትጥቀመሉ እያ ምክንያቱ ከምኡ ዝብልናይ ኣብ ታክሲ ዲፈራል እዩ ዲፈር ኣብ መወዳእታ ኢኻ ትኽፍሎ ንስኻ ታክሲ ከማኣ ዝኸፍሎ 59 and a half ምስ ገበርካ ድሕሪ 59 ዓመት ምስ ገበርካ ካብኡ ኒነውኻ ዝገንዘብ እዚ ክትጥቀመሉ ንብለና ዘሎ ክሳብ ሽዑ ዘሎ ግን ኣይትጥቀመሉን ኢኻ ትስቕልካ ጥራይ ተእትዎ ስቕልካ ተእትዎ ንሱ ይዓቢ ለሰይ እንድሕር ንሱ 1 ሚልዮን ኮይኑ ንበሎ ለሰይ 1 ሚልዮን ኮይኑ ንበሎ እዚ ገንዘብ እዚ 1 ሚልዮን እንድሕር ኣኺሉ ካብኡ 59 ዓመትን ፈረቓን እንድሕር ጌርካ ስዑ ከተውፅኦ ክትጅምር ኢኻ ከተውፅኦ ምትጀመርካ ንወርሒ by that time ዘለካ ገዛ ናይ መኪና ድዩ ናይ ገለኻ ድዩ ዓፃፂኻ ክትከይድ ኢኻ ዘለካ ዕዳታት ኩሉ ወዲካ ኢኻ ካብኣ ተውፅአን ገንዘብ ሲ ሜይቢ ናይ ፕሮፐርቲ ታክሲ ናይ ኢንሹራንስ ናይ መግብኻ ትበልዐን ማለት እዩ ሶ 5,000 እንድሕር ኣውፂኻ ንወርሒ ንበሎ ናይዚአን ተውፅአን ከለኻ ግብሪ ክትከፍል ኢኻ እታ ቅድሚ 59 ዓመትን ፈርዓን ግን ከተውፅኣ ትኽእል yes ከተውፅኣ ትኽእል ኢኻ two ways ሓደ 10% ተቐፂዕካ 10% 10% ፔናሊቲ ተቐፂዕካ ናይቲ ገንዘብ እሱ ከተውፅአ ትኽእል ኢኻ እንደገና ከዓ ቀረፅ ከዓ ክትከፍለለን ኢኻ ቀረፅካ ብታሽዑ ዘላ ብራኬት ናትካ ማለት እዩ 25% ያ 10% ያ ክንደይ ከም ዘለካ ብራኬት እንድዕ ማለት እዩ توصل تخلع بخاليت ما إلى خطوط أدخل جن أنت يلا هنا زين أبزي الله نتبتات مالتي زم صحون من علبات نايت مرتي توش أنت اللي قاعد يجن post secondary راح يزبز الله
انتليكا فام you or your kids whatever تليكا كتوصل زلها أنا يترفلك زي 10% يترفلك كال دخونا ناي ميديكال دي ناي ناي ريسادي ناي جلد نجر ناي تعناديو ناي ريسا سد تليكا دي جلد تليكا ها كتوصل خلاها أنت 10% بينالي تخفلنا طيرا اتقرص جن على لك خلش عم صح سالساي اندحر عبتات نسخة برايمري هاوس نات تا برايمري هاوس نات كاتات نبر لازل حاجة زاز خونه ريبير تلي زخونه دامج تقاطي مكها نعريل كها كتوصل خلاها 10% يتخفل البنالتي رابعاي كم فوركلوجر تقاطي مز فوركلوجر بحال بينو فيديو حزنا خن مصينا نسي نسخه كاب سرحكات سغوب توصمونو بلو سلازي حسمكا يصقمكا دنشعو نتجنزب تدليو نتاغزا نسخه سجا خاي تحرج مالتي محراج مالتي بتكرنا سلازي ازي كاختو تدخل سو ازي اربعتين كالون كل خليو يراخو سوفار ب 2023 دلو حدش حقيزي نزيان جنزب زين بزي بناليتي بزي مقطعتي كسب 10% كتوصل انت خلاص زين قدمي 59 عامه فرقان اندحر كتوصل اللي خازن جنزب زين زلخان دحرو زلقن منم ازي 10% زبال يلن شعو كاو زلو اكا كم دس بلك كتوصل خلاص اكم طقمها مالت سوق كتبلو تخلخ انا نوح كساب ودي 7 كلتن عامه تخونون زي كنت كفت خلاص انت اللي كجنزب سوق لعبه جنزب كمالت لان شعو ودي 7 كلتن عامه مسكون كان لسه 2 مليون بصحين ولا تجنزب كان دن شعور 2 مليون دحر بصحيو كاب شعو كتوص كلها قرصنا خفلكها وقرب توص تقددها خاب زود 7 كلتن عامه نينو انت خوينكا كتوصالو كتقوملو تقددها مالتي سو از خبل كله جن نايز عام زي 7 كلتن ينيرو عامي خالي ينيرو خالي يرن عام 7 ينيرو يجوز عام زي 7 كلتن غير مصو اندا تغير خالي تحقتها حساب زغوني سو ازي بزيئه كتوص انت خلاص كال زخونه نجر احوات تقمل له قدعت له ابزي قدعتنا له خم نريو زين جنزب زين كيدن 2 مليون بصحن بلنا زين شلوزي دحرو تعاكيبي تاكس زي تخفل له جنزب سنه اموداتا تعاكيبو كالو شعو خاو نايز جنزب زي تاكسي وي قرص كا تكفل مخانكا اموداتا تفلطالك مالتي اوف كورس تجنزب كا تعاليلو تي زي عبير تي ناتكا كونتريبيوتد جبر كالو بقوم ذهبوا خالو كل زي تعاكيبها دن قرص كا تكفل له منالبات زيا نتب زيا ክትሕዝዋ ዘለኹም እቲ ሃየር ፊሎም እዚኦም ናብቶም ኣበይና ኢኻ ብሮኮጅ ኣካውንት ኢኻ ዘለኻ እዚ 401k ከፊትካዮ ዘለኻ ብሮኮጅ በተን ካምፓኒ ኻስ ኣበይ እዩ ፊዳሊቲ ዲ ንበሎ ንኣብነት ፊዳሊቲ እንድሕር ኮይኑ ንበሎ ሶናቶም እቲ ሃየር ፊስ ኣብዚ ናይዚ 401k ማነጅ ዝገብሩ ዘተዓራሪዎ ዘብልዎ ፊ ኣሎ ብርትዕ ዝበለ ሒር ዝበለ ማለት እዩ ማዕሮ ብዙሕ ዳሜጅ ዝገብረካ ንዓኻ ኣይኮነን ግን ንዕኡታት ዋላ ኩሉ ሻዕ 0.05% اندحر كوين اب investment حوات it's gonna be penis are كل شيء يقص كل شيء فيديوهات انا غزارب كلكم تسمعكم ولا خنبلو خلنا قرشي قلقله تنعقا نو قرشي اب compound interest اندحر اتخا it's gonna be money big money او within 30 عامات 10 عامات تنحنا نمهرو كاب زنبلو خازلنا انا لونج ترم عينك حساب زخونه كرئ زلوي مالتي كال نسخة limited زخونة option يزلكا انت عايز بزلخو نتي جنزب زي نعم mutual and ETFs عينت نبدس بلكا bond نبدس بلكا ETF نبدس بلكا index fund نبدس بلكا growth جبرا كامباني تات نبدس بلكا real estate كتوافرو زي جنزب زي ايتخلنها limited يو حق تاتالو ناي بعلم عليك depend مستازل لخا كامباني تخودو يوزي سالساي كم ويز بلنا زي قدمي 39 عامت ندحر جيركا subjected نتاكس يخون نبيناليتي خاطنا كخلي مالتي كال كم لون جيركا خطوصو تخل خاز جنزب زي كم لون كبر كلخو كم عدا نتجنزب كاس كم عدا جيركا مخنياتو كم عدا جيركا ببعلخا خطوصو تخل خاز جنزب زي عايز زلخو كتلقو حد خلخ مالتي نتجنزب كاس كتلقو حد خلخ منم ايتنكفوني حتى نقر ايتنكفني بزي እቲ 10% ፔናልቲ ዝብልናዮ እቲ ግብሪ ወይ ቀረጽ ዝብልናዮ ኣውላ ሓንቲ ኮነን ንስኻ ግን ኣተዘይተጋጌ ዳርጋ 50% ናይቲ ዘለካ ገንዘብ ኣከባቢ ክትወስድ ትኽእላ እዚ ግን ዲፔንድ ሬጉሌሽን ሳት ክህልዎ እዩ ምስቶም ዘለኻዮም ኣዋፊርካሎም ዘለኻ እቲ 401k ናትካ ዘለዎ ክትፈልጦ ዘለካ እዩ ክንደይ ክሳብ ክንደይ ሎን ክትውን ትኽእሉ ክሳብ ክንደይ ክወስድ ይኽእል
حدا حتى تملسو زلكاي ካልኣይ ወለድ ክህልዎ እዩ ክሳብ ክንደይ ይኸውን ወለድ ኣነ ክህበኩም ይኽእል ከፍለኩም ይኽእል ካልእ ንስ ክሳብ ክንደይ ዓመት ይኸትይሎን ሞስትሊ ክሳብ 5 ዓመት እዩ ምናልባት ግን ኣብቲ ስራሕካ እንድሕር ወፂኻ ተሰጊግካ ኣይ ቲንክ ሰቁርብ ክብል ኣብታት ሕግታት ኣለዎን ናይ ባዕለን ማለት እዩ ሶዚ ክትምለስ ዘለዎ ሕቶ እዩ ማለት እዩ እቲ ገንዘብካ ብሎም ጌርካ ክትጥቀመሉ ትኽእል ኢኻ ማለት እዩ ሶ ካልእ ከምኡ ዝብልናዮ 72 ምስኮንካ ትግደድ what happened እንድሕር ትስራሕ ኣነ ለሰይ ተስራሕ እዚኣ ኣብዛ ሆስፒታል እዚኣ ይሰርሕ ኣለኹ ሄ ኣማኒኤል ሕጂ ብዛ ስራሕ እዚኣ ይሰርሕ ኣሎ ኢንጂነር ኣማኒኤል ኣብዚ ኣሎ ኣብዛ ስራሕ እዚኣ እንዳሰርሐ ኣብዛ ካምፓኒ እዚኣ ንበላ ጀስት ሜዲካል ስዊዲሽ ሜዲካል ሰንተር ንበላ ኣማኒኤል ካብ ስዊዲሽ ሜዲካል ሰንተር ክልተ ዓመት ነይሩ ድሕሪ 3 ዓመት ቀይሩ ናብ ዩኒቨርሲቲ ሆስፒታል ድበሎ ሰብዚ ልክዕ እታ ፈርኦዋን ኬናቱ ሓደ ትራንስፈር ገብራ ክእል ናብዚኣ ናብዛ ሓደ ስራሕ ኣላ ሰለ ስራሕ ሓደ ካልኣይ ኣብኡ ክገድፋ ክእል እዩ ሳልሳይ ሩል ኦቨር ወይ ከዓ ሩል ቼንጅ ዝበሃል ኣሎ ናብ ብህጅን መፀር እስትውን ኣብኡን ክገብሮ ክእል ማለት ሶ ከም ድለዩ ክገብሮ ይኽእል እዩ እዚ ለንጋኣስ ካብኦም ካብታ ስራሕ ክወፅእ ከሎ ክጥንቀቅ ክኽእል ኣለዎ ሰብዚ ነታ ኣብኡ ዝኣተዉ ምስተን 401k ስፔሻሊ ምስተን ናቶም ማች ዝገብርዎን ገንዘብ ሕጊ ናቶም ካይጥሕስ ተን ኣብኡ ዝኣከበን 5,000 ዓመት ዝበልናየን ዋላ ከብ 2,000 ዓመት ዝበልናየን ንዕን ሉስ ክገብረን የብሉን ሶ እዚኣ ብሕፅር ብዝበለት ብፅፍፍ ዝበለት ኣብ ትመፅእ ክላስና ምስታ ሮዛ ኣረኻ ከነዋዳድር ኢና እዚኣ ኸ እንታይ ትመስል ክንሪኣ ኢና ስለዚ ምርጫ ኣለካ እዚ ዲኻ ክትወስድ ትኽእል እዚ ዲኻ ክትወስድ ትኽእል ወይ ከዓ ኣነስ ሓይሊ ኣለኒ ቦዝ ክወስደ እየ ትብል ድሕር ኮንካ ከዓ ለሰይ ቦዝ ማለት እዩ እዚ ክንብል ከለና ግን ስቲል ኣሕዋት እቲ ኢንዲቪጁዋል ስታክስ ወላ ኢንዴክስስ ካልእ ግን ምስኡ ዝወዳደር ኣይኮነን እዚ ግን ክህልወካ ኣለዎ ዶ የስ ክህልወካ ኣለዎ ምክንያቱ ሓደ ካብቲ ኣዝዩ ጠቕሚ ዘለዎ ክሳብ ዝኾነ ኖርማል ዝኾነ ሰቡን ክህልዎ ስለ ዘለዎ ክህልወካ ኣለዎ ሶ እዚኣ ናይ ሎማዓንቲ ቪድዮና ኣብ ዝቕፅል ወይ ፅባሕዲ ወይ ድሕሪ ፅባሕዲ ከዓ እታ ከምኡ ኢልና በልና ቀፃሊ ከነምፀ ኢና ንስኹም ፀናሕኩም ከም ትልምድ ደስ በለ ተስፎም እየ ኩሉ ሻዕ ክትርስዕዋ ዘይብልኩም እዚ ኣነ ብዚ ሌክቸር ዝህቦ ዋላ ኩሉ ብቲ ዝተዋሃብናዮ ተሪኢኹሞ ኩሉ ዝመሃርናዮ ኩሉ ሻዕ ምስናትኩም ኣካውንታንት ምስናትኩም ክኢላ ምስናትኩም ሲፒኤ ምስናትኩም ኣቶርኒ ምስናትኩም ሎዌር ወትኤቨር ጌርኩም ክትከድዎ ኣለኩም ንዝኾነ ነገር ኣብዚ ከም ትምህርቲ ከመበገሲ ጥራይ ክትወስድዎ ንምሕፀነኩም ክሳብ ሕጂ ፀናሕኩም ክሳብ መወዳእታ ዝረኣኹሞ ታንኪዩ ይቐኒልና ክብረት ይሃበልና ሰሰናይኩም ባባይ